ሰላም ኣሕዋት፣ እንታይ ኢና ንሰምዕ ዘለና? ተሳተፍቲ ጽምዶ ክልቲኡ ህዝቢ ኬላ ጥሒሶም ኣትዮም እናተባህለ እዩ። ሕዚ ፈንጢሱ ህዝቢ ብዝተፈላለየ ቦታታት እዩ መፂኡ። ከምኡ ድማ ብኻሊእ ግንባር ጽምዶ ኣወል ስዒድ ዝመርሖ ማለት እዩ፣ ኣብ ላይቭ ዘሕለፎ መልእኽቲ ኣሎ። ፍትሓዊ ህዝቢ ትግራይ ደው ክንብል ኣለና። ብኻሊእ ገጽ ድማ ብርሃነ ልፋዕቲ ተስፋ ንኤርትራውያን ይቅርታ ሓቲቱ ኣሎ። ኣከለ ጉዛይ ሰራይ ሓማሴን ይቕረታ ክብለኩም ይደሊ። ኣብዚ ሰዓት እዚ ብጣዕሚ መዘራረቢ ኮይኑ ዘሎ ድማ ድሮን ናይ ኢትዮጵያ ኣብ ድንበር ኤርትራን ኢትዮጵያን ተኸስኪሳ እናተባህለ እዩ። ብዛዕባ እዚ ነገር እዚ እውን ስታሊን ዘውፅኦ ሓደ ሓበሬታ ኣሎ። ድንበር አካባቢ የወደቀው ድሮን ምን ሆኖ ነው በሉት። ኣሎ። ሰላም ክቡራት ተኸታተልቲ፣ ከመይ ኣለኹም? ከመይ ቀኒኹም? ናይ ሕዚ ምድላውና እውን ሓደ ክልተ እናበልኩ ጀሚረ ኣለኹ። ክሳብ መጨረሻ ምሳይ ክትጸንሑ እናተላበኹ፣ ከምቲ ልሙድ ድማ ላይክ እናገበርኩም ክትጅምርዎ ይላበወኩም። ክቡራት ተኸታተልተይ፣ ሕዚ ናብ ናይ መጀመርያ ምድላውና ክሓልፈኩም፣ ሰናይ ምክትታል። ኣሕዋት፣ እሞ ሕዚ ብርሃነ ልፋዕቲ ተስፋ ንኤርትራውያን ኣሕዋትና ይቅርታ ዝሓተተሉ ሓደ መድረኽ ኣሎ። ብዛዕባ ንሱ እስኪ መጀመርያ ንርአ እሞ ቅጽል ኣቢልና ኸኣ ናብቲ ብጣዕሚ መዘራረቢ ዘሎ ጉዳይ ክሕልፈኩም እየ። ኣከለ ጉዛይ ሰራይ ሓማሴን ተጋሩ እዮም። ኣከለ ጉዛይ ሰራይ ሓማሴን ተጋሩ እዮም ኢልካና ይብሉ እሞ ሓደ ሓደ እዮም። ኣይ፣ እዚ ጸርፊ እዩ ትብሉ ኤርትራውያን እንተሃሊኹም ይቕረታ ክብለኩም ይደሊ። ንዓኹም ጸርፊ ተኾይኑ እዚ ማለት እዩ። ብጣዕሚ ይቕረታ፣ ከምኡ ምባለይ ጌጋ እዩ ኢለ ይኣምን። እንድሕር ንዓኹም ጸርፊ ኮይኑ ማለት እዩ። ኣከለ ጉዛይ ሰራይ ሓማሴን ተጋሩ እዮም። ኣከለ ጉዛይ ሰራይ ሓማሴን ተጋሩ እዮም ኢልካና ይብሉ እሞ ሓደ ሓደ እዮም። እንዲያውም ዓጋመ ኢልካ ጸሪፍካና ኢሎም እውን ኣሎ። ብውሽጢ ዝመጸኒ ሓበሬታ እዩ ባይዘ። ሕዚ እቲ ቃለ መሕተት ኣብ ገረብግባ ሚድያ እዩ። እቲ ሕቶ እንታይ እዩ ዝብል እታ ጋዜጠኛ፣ ተጋሩሲ ኣብ ሳዋ መበል 37 ዙርያ ጽምዶ እዩ ዝበሃል እሞ ካብ ትግራይ ዝኸዱ ተጋሩሲ ኣብ ሳዋ ኣለዉ ድዮም እያ ትብል እታ ጋዜጠኛ ማለት እዩ። ናታ ድሌት፣ ናታ ባህጊ እንታይ እዩ? እወ፣ ተወለድቲ ትግራይስ ኣብ ሳዋ ኣለዉ እዮም ልስልጥኑ ዝብል ትጽቢት ስለ ዘለዋ እሱ ንምውጽጻእ እዩ። ሶ ኣነ ሓሊፈ ጸኒሐ እንታይ ኢለ እያ? ኣይ ኣካለ ጉዛይ ሰራየስ ሓማሴንስ ተጋሩ ዶ ኣይኮኑን ኢለ እያ ሓሊፈ ጸኒሐ እያ። ሕዚኣ ጸርፊ ድያ? ማለት ኣሕዋትና እዮም ኤርትራውያን ማለት ጸርፊ ድያ እያ? ኣነ ብቕንዕና ካብቲ ዘሎ ናይ ሓድነት፣ ናይ ሕውነት መንፈስ እየ ዝገልጽ ዘለኹ። እታ ዋና ናተይ ኢንቴንሽን፣ እወ፣ ተወለድቲ ትግራይ ኣብ ሳዋ ኣለዉ ዝብል መልሲ ለይምሃብ ሓሊፈ ንምጽናሕ እዩ፣ ካብ ቅንዕና ዝተበገሰ ማለት። ክቡራት ተኸታተልቲ፣ ምኾም ትሰምዑ ዘለኹም እቲ ብርሃነ ልፋዕቲ ተስፋ ዝብሎ ዘሎ ኣብ ዝሓለፈ ኢንተርቪው ሰራየ ኣከለ ጉዛይ ሓማሴን ተጋሩ እዮም ኢሉ ተዛሪቡ ነይሩ። ንሱ ድማ ብጣዕሚ መዘራረቢ ኮይኑ ብዙሓት ኤርትራውያን ድማ ቅሬታኦም እናልዐሉ ነይሮም። ሕዚ ድማ ብዛዕባ ናቱ ዝምልከት እዩ ሕዚ እውን ይቅርታ እናሓተተ ዝርከብ ማለት እዩ። ክቡራት ተኸታተልቲ፣ ኣብቲ ቅድሚ ሕዚ ገይርዎ ዝነበረ ኢንተርቪው ብዙሓት ቅሬታታት እናተልዐለ ብምንባሩ ናቱ እዩ መልሲ ሂብሉ ዘሎ ብሰዓት እዚ ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ኸኣ ናብቲ ብጣዕሚ መዘራረቢ ኮይኑ ዘሎ ሕዚ ምድርያ ብምሉእ ሶሻል ሚድያ ዋጭ ዋጭ ዝብለሉ ዘሎ ሓድሽ ጉዳይ ኣሎ። ድሮን ናይ ኢትዮጵያ ኣብ ዶባት ናይ ኢትዮጵያን ናይ ኤርትራን ተኸስኪሳ፣ ተወቒዓ ተኸስኪሳ እናተባህለ እዩ። ብዛዕባ ንሱ እውን ስታሊን የውፅእዎ ዘሎ እስኪ ሰሚዕና ንመለስ። አካባቢ የወደቀው ድሮን ምን ሆኖ ነው በሉት። ቴክኒካል ነው። ሐጂ ኢብራሂም ለመምታት ሄደ ነው። ድንበር ዓፋር ድንበር ወደ ማዶ አታቆም። ጂኦሎኬት አታደርገው ድንበሩ አታቆም። የኢትዮጵያና የኤርትራ ድንበር በዓፋር በኩል የት አካባቢ እንደሆነ አታቆም። ድንበሩ አታቆም። ጂፒኤስ የላትም ድሮኗ። እና ሐጂ ኢብራሂም ፍለጋ ነው የሄደችው ያቺ ድሮን። ቴክኒካል ነው አይደለም የወደቀችው፣ የወደቀችው ቴክኒካል ነው። ቄሱም ዝም፣ ምንም ዝም ነው የሚባለው። ዝም፣ ያም ዝም፣ ያም ዝም። ሲሳይ አጌና ይሄን ሊያወራ አይችልም። መረጃ ስለሌለው እንዳይመስላችሁ። እነ ይልማ መርዳሳ ያው ጠፋች እኮ፣ አድራሻዋ ጠፋ እኮ እንደሚሉ እርግጠኛ፣ ለአብይ ሪፖርት እንደሚያደርጉለት። ክቡራት ተኸታተልቲ፣ ምኾም ትሰምዑ ዘለኹም እቲ ብጣዕሚ መዘራረቢ ኮይኑ ዘሎ ብሰዓት እዚ ኣብ ዶባት ናይ ኤርትራን ናይ ኢትዮጵያን ማለት እዩ፣ ድሮን ናይ ኢትዮጵያ ብኤርትራ ተወቒዓ ወዲቓ እናተባህለ እዩ። እዚ ድማ ስታሊን ኣውፂእዎ ኣሎ። እዚ ነገር እዚ ሕዚ እውን ብዙሕ መዘራረቢ ዛዕባ ኮይኑ እዩ ቀፂሉ ዘሎ ብዚ ሰዓት እዚ። ማዕረ ክንደየናይ እዚ ዞባና ናብ ውጥረት ይነግስ ከም ዘሎ፣ ከምኡ ድማ እቲ ናይ ምክልኻል ዓቕሙ፣ ከምኡ ድማ እቲ ብዙሕ ዓይነት ኣብዚ ሰዓት እዚ ኣድላይ ዝበሃል ዓይነት መሳርሕታት ኣብ ኩሉ ገጽ ከም ዘሎ ዘርእየካ እዩ። እዚ ነገር እዚ ሕዚ እውን ብዙሕ ሰብ እናተቐባበሎ እዩ ዝርከብ ማለት እዩ። እስኪ ንቐጽል። ሕዚ ኸኣ ናብቲ ዋና ጉዳይና ክወስደኩም ከለኹ፣ ሓደ ግንባር ጽምዶ፣ ብጣዕሚ ውዑይ ዝኾነ ግንባር ጽምዶ ተፈጢሩ እናተባህለ እዩ። ከምኡ ድማ እቶም ተጻመድቲ ኣካላት እቲ ህዝቢ ናይ መከላከያ ወይ ከዓ ናይ ፍሉይ ሓይሊ ኬላ ጥሒሶም ከይዶም ኣትዮም ተጻሚዶም ናብ ባዕሎም ዳስ ኣኽቢሮም እናተባህለ እዩ። እስኪ ናብኡ ከሕልፈኩም እሞ ሃይለ ብቐጥታ ንኣወል ስዒድን ንሓጂ መሓመድ፣ ሓጂ ኢብራሂምን ብቐጥታ ዝረኸበሉ መደብ ኣሎ። እስኪ ናብኡ ከሕልፈኩም። ህዝቢ ትግራይን ኤርትራን ዓፋርን ኤርትራን ኣብ ዝገብሮም ዘሎ ናይ ፅምዶ ከይዲ ኢትዮጵያ ተውፅኦ ዘላ መግለፂ፣ ትገብሮ ዘላ መፈራርሒ ሕዚ እውን እንዳቐፀለ እዩ ዘሎ። ሎማዓንቲ ኣብ ባዳ እዩ እቲ ፅምዶ ዝካየድ ዘሎ። ቀጥታ ፈንወና ናብ ናይ ስልኪ ቃለ መሕተት እየ ክወስደኩም። እቲ ናይ ስልኪ ምስ ኣወል ስዒድ እውን ምስ ሓጂ ኢብራሂም ዑስማን ናይ እጉግመ ሰራዊት ወይ ከዓ ናይ ዓፋር ሰራዊት መራሒ ሓጂ ኢብራሂምን ኣወልን ኣብ መስመር ኣለዉ እዮም። ክልቲኦም ከቕርበልኩም እየ። ምስ ክልቲኦም ዝገብሮ ፃንሒት ክትከታተሉ እዕድም። ፅምዶና ዘላቒ ጌርና ኣብ እንኸደሉ እዋን ኢና ንርከብ። ነዚዩ ንኹሉ ንመላእ ህዝቢ ኤርትራ፣ ህዝቢ ትግራይ፣ ህዝቢ ዓፋር እንኳዕ ደስ በለካ እናበልኩ፣ እቲ ዝገርም ከዓ ህዝቢ ዓፋር ናይ ኢትዮጵያ ዓፋር ማለት እዩ ናብቲ መድረኽ ንኸይኸይድ ፍሉይ ሓይሊ ዓፋር ሰራዊት ኢትዮጵያን እንተሎ ሸፋቱ ናይ ትግራይ ነቱ ናይ ዓፋር ህዝቢ ናብቲ መድረኽ ንኸይኸይድ ሓያል ምንቅስቃስ እናገበሩ እዮም ውዒሎም ሓዲሮም። ካብ ኢሪብቲ፣ ካብ በራሕለ፣ ካብ መጋለ፣ ካብ ካልኦት ከባብታት ዓፋር እዩ ከይዱ ዘሎ ናብቱ ናይ ፅምዶ መድረኽ። ናብኡ ንኸይኸድ ግን ዝገበሮ ፃዕሪ እቲ ህዝቢ ካብ ቆልዓ ሰበይቲ ጀሚሩ እስካዕ ኣባወራ ዝበሃሉ ዘይሕለፍ ሓሊፉ ናብቲ መድረኽ ከም ዝኸደ ሓቢሮም ኣለዉ። ካብ ኩሉ ንላዕሊ እቲ ህዝቢ ኣብኡ ከይዱ ዝሕለፎ ህዝቢ ዓፋርን ህዝቢ ኤርትራን እዮም ዝራኸቡ ዘለዉ። እቲ መልእኽቲ ግን ህዝቢ ትግራይ እናተወቕዐ ስቕ ኢልና ኣይንርእን እዩ ዝብል ነይሩ። ስለዚ ናብቱ ቀጥታ ፈነወ ክወስደኩም እየ። እንታይ መስለካ? ክቡራት ተኸታተልቲ፣ ምኾም ትሰምዑ ዘለኹም እቲ ሃይለ ዝብሎ ዘሎ እቲ ፅምዶ ኣንፈቱ ቀይሩ ሕዚ ከዓ ኣብ ናይ ክልቲኡ ናይ ኤርትራን ናይ ኢትዮጵያን ዓፋር ዘፃምድ እዩ ነይሩ ኣብቲ ፅምዶ። ንሱ ድማ እቲ ካብ ዓፋር ዝኸይድ ህዝቢ ብመከላከያን ብፍሉይ ሓይሊ ናይ ዓፋርን ተኸልኪሉ ጥሒሱ ከም መከላከያ እዚ ኬላ ጥሒሱ ኣትዩ እናተባህለ እዩ ናብቲ ናይ ፅምዶ ቦታ ዝተኸበረሉ ቦታ ማለት እዩ። ክቡራት ተኸታተልቲ፣ ነዚ ተኸቲሉ ድማ ብዙሓት ምፍርራሓት ይበፅሖም ዝነበረ ነቲ ህዝብን ከምኡ ድማ ድሮን ክሳብ ድሮን ምልዓል ክበፅሕ ከም ዝኽእል እናተፈራርሑ ከም ዝፀንሑን እዮም እናገለፀ ዝርከብ ሃይለ ደደቢት ማለት እዩ። እስኪ ንቐፅል። ሕዚ ከዓ ኣወል ስዒድን ሓጂ ኢብራሂም ዑስማንን ዝተዛረብዎ ብቐጥታ ካብ ላይቭ ከዓ ንስማዓዮ እሞ ተመሊስና ክንራኸብ ኢና። እቲ መእተዊ ሎም መዓልቲ እንታይ ነይሩ? ካብ ትማሊ ናብ ሎም መዓልቲ ዘውግሕ ኣብ ከባቢታት ናይ ባዳ። ሕጂ ሎም መዓልቲ ኣብ ባዳ ኢና ዘለና። እቲ ፅምብል ኣብ ባዳ እዩ ዝካየድ ዘሎ። እሺ። ክልቲኡ ህዝብታት ሳልሳይ ሰራዊት እጉጉሞ ዝርከብዎ ምትእኽኻብ እዩ ዘሎ እዚ ናይ ፅምዶ መደብ። ወረዳ ዳሉልን በራሕለን ማለት እዩ። እሺ። ተረዲኻኒ? ኣብኡ ተሳቲፉ ኣሎ እቲ ህዝቢ። እዚ ፈንጢሱ ዝመፀ እዩ። ትማሊ ናብ ሎም ዘውግሕ ምፍርራሕ እዩ ሓዲሩ። እንድሕር ናብዚ ፅምዶ መደብ ኬድኩም ድሮን ከነልዕል ኢና፣ ከምዚ ክንገብረኩም ኢና ዝብል ስጋብ ልዩ ሓይሊ ከቢብዎ እዩ ነቲ ቦታ። ኦኬ። ኣቤካ ኣሎ። ከቢቦሞ ነዚ ፈንጢሱ ህዝቢ ብዝተፈላለየ ቦታታት እዩ መፂኡ። ዝተፈላለየ ቦታታት መፂኡ ኣብ ዳስ ውዒሉ ኣሎ። ዋው። እሺ። ተረዲእካ? ኣብኡ ዝዓበየ መልእኽቲ ዝሓለፈ እንታይ ነይሩ መስለካ? ምስ ሓው ህዝቢ ትግራይ ደው ክንብል ኣለና። ምስ ሓው ህዝቢ ዓፋር ደው ክንብል ኣለና። ናይ ባሕሪ ሕቶ ኣይኮነን፣ ሕቶ ናይ ኣብይ ኣሕመድ ዝብል እዩ። ዝያዳ ንሕና ብኩሊት ክትህረም የብላን ትግራይ፣ ሰራዊት ትግራይ ክህረም የብሉን። ስለዚ ህዝቢ ዓፋር ብብሙሉእ ወገን፣ ሰለስቲኡ ወገን ተሓባቢሩ ኢድ ንኢድ ተተሓሒዙ ሰላማዊ ማዕበል እዩ ኣልዒሉ ዘሎ። እዚ ናይ ህዝባዊ ማዕበል እዩ ሃይለ፣ ቀሊል ምልዕዓል ኣይኮነን። ትክክል። ብጎቦታት ብገለመለ ፈናጢሱ ዝመፀ ህዝቢ እዩ ኣብዚ ዳስ ውዒሉ ዘሎ። ዋው። ኣዝዩ ዘገርም፣ ኣዝዩ በቃ ኣብ ታሪክ ክፀሓፍ ዝግብኦ ጉዳይ እዩ እዚ ዘሎ። ስለዚ እስኻትኩም ኣጋውሕዎ ኢኹም፣ ከም ትደልዎ ሕልፍዎ። እቶም ተቓለስቲ ኣለዉ ዝምሳና፣ ሓጂ እብራሂም ከራኽበካ እየ። ሕጂ እቲ ህዝቢ ኣብ ፅምብል እዩ ዘሎ። ንደገ ኣውፂኤ ንሓጂ እየ ዘራኽበካ ዘለኹ ንዓኻ እምበር፣ ብኣቶም ብጉጅለ ባህሊ ናይ እጉጉሞ ከይተረፈ ኣብቲ ዳስ እቲ ህዝቢ ፅምብሉ የሕልፍ ኣሎ ማለት እዩ። ዋው። ሕዚ ጥሒሱ ነቱ ናይ ፍሉይ ሓይሊ ናይ ዓፋር፣ መከላከያ ናይ ኢትዮጵያ ዝኩሉ ክልከላ እንዳተገበረሉ እንዳሃለወ ጥሒሱ ዝመፀ ህዝቢ ዓፋር እዩ እቲ ፅምዶ ዘካይዶ ዘሎ ኢኻ ትብለኒ ዘለኻ? እወ፣ እወ። ብስነ ስርዓት፣ ብስነ ስርዓት። ካብዚ ዝበልኩኻ ወረዳታት ናይ ዳሉለን በራሕለን ኣዝዩ ብዙሕ ዓድታት እዩ ዝነግረካ ዘለኹ። እወ። ካብኡ እርብቲ ዝበሃል እውን ኣሎ ብለካ ኣሎ። ሓጂ ካብዚ ቦታታት እዚ ካብ ብቕድሚ ትማሊ ትሒዙ ጎስጓሳት ይቐንዩ። እንድሕር ኬድኩም ናብኡ ናብቲ ናይ ፅምዶ ዳሳት፣ ዳስ ድሮን ከነልዕል ኢና፣ ብኡ ድኸድኩሞ ከይትምለሱ ዝብል ምፍርራሓት ከይተረፈ እዩ ነይሩ። እቲ ህዝቢ ግን እብለካ ኣለኹ፣ ብልዩ ሃይል ተኸቢቡ በዓል እንታይ ዝበሃል ጎቦታት ናትኩም? በዓል ዳሉል፣ በዓል በራሕለ ማለት እዩ። ኦኬ። እዚ ተንቲሶም ብጎቦታትን ብገለመለን እዩ ህዝቢ ኣትዩ። ዋው። ህዝቢ መፂኡ እናሃለ ዝውዒሉ ኣሎ። ንህዝቢ እንታይ ክገብርዎ ከም ዝኽእሉ ክንርኢ ኢና። ህዝቢ ድምፁ ኣስሚዑ ኣሎ። እዚ ሰላማዊ ህዝቢ እዩ። ፃዕዳ ባንዴራ ሒዙ ዝመፀ ህዝቢ እዩ። ሓውና ህዝቢ ትግራይ ክህረም ኣይነፍቅድን። ሓውና ህዝቢ ዓፋር መናሃርያ ናይ ኣብይ ኣሕመድ ክኸውን ኣይነፍቅድን ክብል ፀኒሑ ብዓበይቲ ዓዶን መሻይኹን ገይሩ። እዚ መልእኽቲ የሕልፍ ኣሎ እቲ ፅምዶ ማለት እዩ። የብ። ስለዚ ካብዚ ዓቢ ህዝባዊ ምንቅስቃስ የለን። እዚ ኣብ ታሪክ ዝፀሓፍ እዩ። ሓጂ ኢብራሂም ንዝያዳ ዕምቆቱ ምናልባሽ በኣምሓርኛ ዘድልየካ ሕቶታት ክትሓቶ ኣብ መስመር ከራኽበካ እየ። እሺ፣ እሺ፣ ራኽበኒ። ሕራይ። ሕራይ፣ ሕራይ። ኦኬ። ሃይለ። ሓጂ ኢብራሂም፣ እንዴት ነህ? ደህና ነህ ወይ? የኡጉመ ሰራዊት መሪ። ሰላም ነህ? እንኳን በሰላም ተገናኘን። እንኳን ደስ ያለህ። ደግሞ እንደዚህ አይነት የጽምዶ እንቅስቃሴዎች በጣም የሚያስደስት ነው። እናንተም ያላችሁበት አወል እየነገረኝ ነበር። እንዴት ነው ሁኔታው? እስኪ ንገረኝ። በጣም ጥሩ፣ በጣም ጥሩ። በቃ ተዘጋጅተሃል አንተ ብቻ? በደንብ ተዘጋጅቻለሁ። ንገረኝ። ላይቭ ነው ያለኸው፣ ህዝብም እየሰማህ ነው። እሺ። በቃ፣ በቃ፣ በጣም ጥሩ ነው። በጣም አመሰግናለሁ። ስለዚህ እኛ በመጀመሪያ እኛ በኡጉሞ ደረጃ በ6 ወራት ጫካ ትግል የጀመርንበት ጊዜ ነው ያለነው። በዛ በተረፈ ደግሞ ፖለቲካሊ የምንሰራው በህዝብ ቅስቀሳ የምናደርግበት ለሁለት ህዝቦች ደግሞ ወንድማማቾች የሆኑ ኤርትራ አፋሮችና ኢትዮጵያ አፋሮች ደግሞ የሚገናኙበት እና በመሀል ያላቸው ቁርኝት ደግሞ የሚያጠናክሩበት እና አጠቃላይ ደግሞ የትግል መንፈስ የምናጠናክርበት እና አፋር ህዝብ ደግሞ የምናስተሳሰርበት ስራ እየሰራን ነው። መጀመሪያ በዚህ ጽምዶ በአፋር ደረጃ በሐስለ አካባቢ ነው የጀመርነው። በሐስለ አካባቢ ስንጀምር ደግሞ በተሳካ ሁኔታ የዚህ ህዝብ ላይ ለመጣውን ለምሳሌ ከአፋር ክልል የተለያዩ ወረዳዎች ለመጡ ብዙ ህዝቦች ነበረ። ያኛው ህዝብና በዛ አካባቢ የነበረ ደግሞ በተሳካ ሁኔታ ደግሞ ተገናኝቶ ተደስቶ ተጫውቶ እንደገና ደግሞ በቀጣይ ደግሞ አንድ ላይ መስራት እንዳለባቸው ደግሞ በተስማሙበትና ቃል በገቡበት ሁኔታ ነበረ። ክቡራት ተኸታተልቲ፣ እሞ እቲ ጽምዶ ኣብ መንጎ ክልቲኡ ዓፋር ናይ ኢትዮጵያን ናይ ኤርትራን ተኻየደ ሓድሽ ግንባር ጽምዶ ከምዚ ይመስል ነይሩ እናበሉና እዮም። እዚ ኣወል ስዒድን ሓጂ መሓመድ፣ ሓጂ ኢብራሂም ዑስማንን ዘቕረብዎ ኣብ ደደቢት ሚድያ መጺኦም ብላይቭ ማለት እዩ። ክቡራት ተኸታተልቲ፣ እቲ ጽምዶ ሕዚ እውን ብኩሉ ገጽ ብኩሉ ኣንፈት እናተኻየዱ እዮም ዝብሉና ዘለዉ። ያው ከም ትሰምዕዎ ትርእይዎ ዘለኹም ብዙሕ ሓድሽ ነገራት እውን ኣብዚ ግዜ እዚ እናተፈጠረ እዩ ዝርከብ። ኩሉ ነገር ይንገር ዶ ኣይንገርን ብቻ ዋላ ተዘይፈለጥና፣ ግን ሓደ ሓደ ነገራት ዘይንገሩ እውን ስለ ዘለዉ እዮም እናበሉና እዮም ዝርከቡ ክቡራት ተኸታተልቲ። እሞ ኣነን ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው እዚ እንተፈቲኹምዎ ከዓ ላይክ እና ሳብስክራይብ ከምኡ ድማ ሼር እናገበርኩም ናብ ኩሉ ክባፃሕ ግበርዎ ክብለኩም ይደሊ ክቡራት ተኸታተልቲ። እንተሰሰናይ ኩሉ ግን ንዓኹም ይምነየልኩም። ሰላም።